ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሎሚ ዓርቢ 23 ግንቦት ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብክብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። መራሕቲ ኢጣልያ፣ ስሪላንካን ዖማንን ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። መበል 34 ዓመት በዓል ናጽነት ብደረጃ ዞባ ደቡባዊ ቀይሕ ባሕሪ ብዓሰብ ብድምቀት ተጸምቢሉ። ብደረጃ ዞባ ደቡብ ጽምብል ናጽነት ኤርትራ ብልዑል ማዕርግ ተባዒሉ። ኣብ ዜናታት ወጻኢ ልዕሊ ሓደ ርብዒ ካብ ህዝቢ ወሽመጥ ቃዛ ክቱር ጥሜት ኣንጸላልይዎ ከም ዘሎ ተገሊጹ። ጉዳይ ምምዕባል ዩራኒየም ሃገሩ ኣብ ዘተ ከም ዘይወርድ መንግስቲ ኢራን ኣፍሊጡ። ህንዲ ካብ ሩስያ ትሽምቶ መጠን ዘይተጻረየ ነዳዲ ኣብ ወርሒ ጉንበት ዕለታዊ 1.8 ሚልዮን በርሚል በጺሑ። ዝርዝር ዜና። መራሕቲ ሪፓብሊክ ኢጣልያ፣ ስሪላንካን ዖማንን ብምኽንያት መበል 34 ዓመት ጽምብል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕረዚደንት ሪፓብሊክ ኢጣልያ ሰርጂዮ ማታሬላ፣ ፕረዚደንት ሪፓብሊክ ስሪላንካ ኣኖራ ኩማራ፣ ከምኡውን ሱልጣን ዖማን ሃይሰም ቢን ጣርቕ ኣብ መልእኽቶም ንፕረዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ራህዋን ዘላቒ ዕቤትን ተመንዮም። እቶም መራሕቲ ኣብ መልእኽቶም ክልተኣዊ ዝምድናን ምትሕግጋዝን ምዕባል፣ ከምኡውን ኣብ ዞባዊ ጉዳያት ምስ ኤርትራ ሓቢሮም ንምስራሕ ዘለዎም ድሌት ገሊጾም። ፕረዚደንት ሪፓብሊክ ኢጣልያ ሰርጂዮ ማታሬላ ብተወሳኺ ኣብ ክልተኣዊ ዞባውን መዳያት ምስ ኤርትራ ዘሎ ዝምድናታት ንምድንፋዕ ንዘሎ ሓድሽ ዕድላት ብምጥቃስ፣ ኣብ ቀርኒ ኣፍሪቃ ሰላም፣ ርግኣትን ብልጽግናን ምስፋን ዘሎ ሓባራዊ ድሌት ንምስማር ብውህደት ከም ዝስራሕ ኣረጋጊጹ። ኣብ ደቡባዊ ቀይሕ ባሕሪ መበል 34 ዓመት በዓል ናጽነት ብደረጃ ዞባ ሎሚ ኣብ ገማግም ባሕሪ ወደብ ብዓቢ ድምቀት ተጸምቢሉ። ወኪል ኤሪና ኣሕመድ ዳኒ መሓመድ መልክዕ ጸብጻብ ዘዳለዎ ትሕዝቶ ኣሎ፣ ስዒቡ ክቐርብ እዩ። መበል 34 ዓመት በዓል ናጽነት ብደረጃ ዞባ ደቡባዊ ቀይሕ ባሕሪ መስመርና ድርዕና ብዝብል ቴማ ሎሚ 23 ግንቦት ኣብ ሰዓታት ንግሆ ኣብ ቀጽሪ ወደብ ዓሰብ ብልዑል መዓርግ ተጸምቢሉ። ኣብቲ ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ፣ ኣዛዚ እዚ ምብራቕ ብሪጋደር ጀነራል ኣብርሃም ዓንዶም፣ ከምኡ እውን ሱልጣን ራሓይታ ዓብዱልቃድር ዳውድ ኣብ ዝተረኽቡሉ ስነ ስርዓት፣ ኣሃዱታት ህዝባዊ ሰራዊት፣ ሓይልታት ምክልኻል፣ ሓይሊ ባሕሪ፣ ሓይሊ ኣየርን ሓይሊ ፖሊስን ብብሎካት ዝተሃንጸ ምዕሩግ ወተሃደራዊ ሰልፊ፣ ምርኢት ብደቂ ኣንስትዮ ዝምርሓ ጀላቡ፣ ከምኡ እውን ንትርጉምን ርዝነትን ናጽነት ዝገልጽ ስነ ጥበባዊ መሰናድኦታት ቀሪቡ። ኣብ ኣወሃሃዲ ሽማግለ በዓላት ዞባ፣ ሓላፊ ምክትታል መደባት ኮሚቴታት መንእሰይ መሓመድ ዒሳ ኣብ ዘቕረቦ ቃል፣ ህዝቢ ብ30 ምምሕዳራት ከባብን 115 ዓድታትን ዳሳት ብምትካል፣ ምስ ኣብ ከባቢኡ ዝርከቡ ኣባላት ሓይልታት ምክልኻል ድሙቕ ጽምብላት ከካይድ ምቕናዩ ብምጥቃስ፣ ኣበርክቶ ንዝገበሩ ኣካላት ኣመስጊኑ። ኣምባሳደር መሓመድ ስዒድ ማንታይ ድማ፣ ነዛ ኣብ ዓውደ ኣዋርሕ ኤርትራውያን ዝኸበረት ዕለት ጋህዲ ንምግባር ዝተኾልፈ ዕድላትን ሕልምታትን፣ ብኣውርኡ ኸኣ ዝተኸፍለ ህይወት ብሉጻት ዜጋታት ረዚን ምዃኑ ብምሕባር፣ እዚ ብዕለተ ናጽነት ዝረአ ልዑል ሓጎስን ደስታን ንምርካባ ንዝተሓልፈ መስገደል ካብ ምግንዛብ ዝነቅል ከም ዝኾነ ሓቢሩ። ኣብ ዝሓለፈ ናይ ናጽነት ዓመታት ኣብቲ ዞባ ህዝቢ ተጠቃሚ መሰረታዊ ማሕበራዊ ኣገልግሎታት ክኸውን ብሓፈሻ፣ ቀረብ ጽሩይ ዝስተ ማይ፣ ትምህርቲ፣ ጥዕናን መጓዓዝያን ንምርግጋጽ ድማ ብፍላይ ልዑል ጻዕሪ ከም እትገብረ ብምጥቃስ፣ ተመዝጊቡ ዘሎ ገስጋስ ንዝበለጸ መጻኢ ድልዱል መሰረት ዘንጸፈ ከም ዝኾነ ኣብሪሁ። እዚ ከምዚ ኢሉ ከሎ፣ ድሕሪ እቲ ንኣስታት 2 ሰዓታት ዝቐጸለ ጽምብል፣ ክሳብ ዕለተ ምሕራር ከተማ ዓሰብ ማለት 26 ግንቦት ዝቕጽል ብመልክዕ ፌስቲቫል ዝካየድ መደባት ብወግዒ ተኸፊቱ። ብኻልእ ወገን፣ ህዝቢ ምምሕዳራት ከባቢ ከተማ ዓሰብ ኮማዊ ዳሳት ብምትካል መበል 34 ዓመት በዓል ናጽነት ብዓቢ ክብሪ ጸንቢሉ። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ 24 ግንቦት ንህዝቢ ኤርትራ ሓርነትን ክብረትን ዘጎናጸፈት ዕዝዝቲ ዕለት ስለ ዝኾነት፣ ኣብ ውሽጥን ወጻእን ብልዑል ሓበን ከም እትጽንበል ብምጥቃስ፣ ኣካል ናይቲ መደባት ካብ ዝኸውን ዓመታት ዘቑጸረ ኮማዊ ዳሳት ኣገዳስነቱ መመሊሱ ዓዝዝ ከም ዘሎ ገሊጾም። ኣደራዕ መግዛእቲ ብምጽዋር፣ ብድሆታት ብምስጋር፣ ኣእላፍ ጀጋኑ ብምኽፋል እዩ ሕልሚ ወለዶታት ጋህዲ ኮይኑ። እዚ ኸኣ እዩ ንቓልሲ ህዝቢ ኤርትራ ኣብ ዓለም መዳርግቲ ኣልቦ ዝገብሮ። ድሕሪ ናጽነት፣ ንልኡላውነትን ክብረትን ኤርትራ ኣብ ሓደጋ ዘውድቑ ፈተነታት እኳ እንተገጠሙ፣ ሳላ ቅኑዕ ፖለቲካዊ መስመሩ ግን፣ እንሆ ን34 ዓመታት ካብ ሓዲድ ጉዕዞ ፈልከት ከይበለ ዝምርሽ። መስመርና ድርዕና፣ ኣሕመዳ ንመሓመድ ካብ ወደባዊት ከተማ ዓሰብ። ነመስግነካ ጋዜጠኛ ኣሕመዳኒ መሓመድ። ናብ ካልእ ዜና ምስ ንሰግር፣ ብተመሳሳሊ መበል 34 ዓመት ጽምብል ናጽነት ብደረጃ ዞባ ደቡብ ብልዑል ማዕርግ ተባዒሉ ኣሎ። ወኪል ኤሪና ፊልሞን ትካቦ ዘዳለዎ ዜናዊ ጸብጻብ ቀጺሉ ቀርብ እዩ። መበል 34 ዓመት ጽምብል ናጽነት መስመርና ድርዕና ብዝብል ቴማ ብደረጃ ዞባ ደቡብ ብ22 ግንቦት ብዓብዪ ድምቀት ተባዒሉ። ኣብቲ ሰበስልጣን መንግስትን ግንባርን ከምኡ እውን ብርክት ዝበለ ህዝቢ ዝተረኽበሉ ኣብ ስታድዮም ከተማ መንደፈራ ዝተኻየደ መደብ ንትርጉም ናጽነት፣ ስለኣ ዝተኸፍለ ዋጋን ዘሰክሞ ሓላፍነትን ዘንጸባርቕ ስነ ጥበባዊ ስራሓትን ምርኢት ሰርከስን ቀሪቡ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዘስምዖ መደረ፣ ህዝቢ ኤርትራ ሓድነቱ ዓቂቡ ጸኒዑ ሳላ ዝተቓለሰን ዝመከተን ናጽነቱ ጨቢጡ ልኡላውነቱ ከም ዘውሓሰ ብምግላጽ፣ ንስለ ናጽነት ዝተኸፍለ ዋጋ ብልምዓት ምድባሱ ሓላፍነት ዘሎን ዝቕጽልን ወለዶታት ከም ዝኾነ ኣብሪሁ። መስመርና ዘላቒ ማሕበራዊ ፍትሒ ምንጋስ እዩ ዝበለ ኣቶ ሃብተኣብ፣ ኣብ ዝተፈላለየ ከባቢታት ሃገርና ዝርከብ ህዝቢ ተኻፋሊ ምዕሩይ ጸጋታት ዝኾነሉ ዕድላት ንምስፋሕ ዝትግበር ዘሎ መደባት ዓጸፋ ከም ዝስራሓሉ ኣረጋጊጹ። ኣቦ ወንበር ኣወሃዲ ሽማግለ በዓላት ዞባ ደቡብ ኣቶ ኣብርሃም ዮሃንስ ብወገኑ፣ ንድምቀት ናይቲ በዓል ብደረጃ ዞባ ካብ 15 ጉንበት ጀሚሩ ምርኢት ቆልዑ፣ ውድድራት ቅብኣን ስነ ግጥምን፣ ሙዚቃዊ ምርኢት ኣብ ጎደናታት፣ ሓባራዊ ጉያ ናጽነት፣ ከምኡ እውን መደባት ዋርሳ ዘጠቓለለ መሰናድኦታት ክካየድ ምቕናዩ ብምጥቃስ፣ ንልዕሊ ሓደ ወርሒ ዝቐጸለ ምድላዋት ዝተገብረሉ ወግዓዊ ጽምብል ንናይ ምግባር ዓቕሚ መንእሰያት ዘጉልሕ ምዃኑ ሓቢሩ። ኣብ መወዳእታ፣ ኣብ ምምዕራግ ናይዛ ክብርቲ ዕለት ንዝተሳተፉ ኣካላት መንግስቲ፣ ህግደፍን ሃገራዊ ማሕበራትን ኣመስጊኑ። እቲ ጽምብል ካብ ዝተፈላለዩ ንኡሳን ዞባታት ዝመጹ ዝተሳተፍዎ ትልሂት ብሄራት፣ ብዝተፈላለዩ ቋንቋታት ሃገርና ዝተዳለወ ጣዕሚ ዜማታት፣ ከምኡ እውን ሙዚቃዊ ድራማ ደሚቑ ነይሩ። ዮሃና፣ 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 ነቲ ኩሉ ዝኽእል ዋና፣ ሓሊኑ ዘተግበረ፣ ብሓይሉ ዝሰረረ፣ መስተንክር ህዝብን መንግስትን ኤርትራ። መስመርና ድርዕና፣ ወኪል ኣገልግሎት ዜና ኤርትራ ዞባ ደቡብ፣ ፊልሞን ትካቦ፣ ካብ ስታድየም ከተማ መንደፈራ። ነመስግነካ ጋዜጠኛ ፊልሞን ትካቦ። ኣብ ዞባ ማእከል መስመርና ድርዕና ብዝብል ቴማ ህዝቢ በብንኡስ ዞባኡን ምምሕዳር ከባቢኡን ኮማዊ ዳሳት ምትካል ናጽነቱ ይጽምብል ኣሎ። መሰረት ዝወጸ መደብ ሎሚ 23 ጉንበት ኣብ ንኡስ ዞባታት ገዘባንዳ፣ ኣርባዕተ ኣስመራ፣ ገጀረት፣ ኣኽርያ፣ ጎዳይፍን ኣባሻውልን ኣብ ዝተተኽለ ብህዝባዊ ጓይላን ግጥምታትን ዝማዕረገ ኮማዊ ዳሳት ኣመሓደርቲ ብዘስምዕዎ ቃል ናጽነት ካብ ምርካባ ምውሓሳ ስለ ዝኸብድ ከም ዜጋታት መሳርዕና ኣስጢምናን ንቕሓትና ኣበሪኽናን ንዓወት ዝወጽእ መደባት ዓጸፋ ክንሰርሕ ከም ዝግባእ ኣገንዚቦም። ተሳተፍቲ ብወገኖም፣ ሃገራዊ በዓላትና ሕላገት መንነትናን ጽንዓትናን፣ ከምኡውን መግለጺ ክብርታትናን ስኒትናን ስለ ዝኾነ፣ ሓደስቲ ወለዶታት ዘርእይዎ ዘለዉ ወንን ተሳትፎን ንናይ ምውራስ ሓይሎም ዘነጽር ኮይኑ ከም ዝረኸብዎ ገሊጾም። ኣብቲ ኮማዊ ዳሳት ኣባላት ናይታ መበል 34 ዓመት በዓል ናጽነትና ንምድማቕ ካብ ደቡብ ኣፍሪቃ ዝመጸት ጉጅለ ባህሊ ኡሞጃ ተሳቲፎም ነይሮም። ጽምብል ኮማዊ ዳሳት ኣብ ንኡስ ዞባታት ፓራዲዞ፣ ማይ ተመናይ፣ ጸጸራት፣ ቲራቮሎ፣ ዕዳጋ ሓሙስን ማእከል ከተማን ኣቐዲሙ እዩ ተኻይዱ። ኣብ ዞባ ማእከል ጽምብል ናጽነት ብጠቕላላ 152 ኮማዊ ዳሳት እዩ ዝጽምበል ዘሎ። ዝተረፋ ናይ ገጠር ንኡስ ዞባታት 24 ጉንበት ከካይዳ እየን። ቀዋሚ ልኡኽ ኤርትራ ማእኸላይ ቤት ጽሕፈት ሕቡራት ሃገራት ኣብ ኒውዮርክ ብምኽንያት ዝኽሪ መበል 34 ዓመት ናጽነት ጽምብል ኣካይዱ። ኣብቲ ብ21 ጉንበት ዝተኻየደ ምዕሩግ ጽምብል ላዕለዎት ሰብ መዚ ሕቡራት ሃገራት፣ ቀወምቲ ወከልቲ ሃገራት ኣብቲ ውድብ፣ ኣብ ትካላት ሕቡራት ሃገራት ዝነጥፉ ሞያውያን ኤርትራውያን፣ መሓዙት ኤርትራ፣ ከምኡውን ጋዜጠኛታትን ኣባላት ኣህጉራዊ መራኸቢታት ሓፋሽን ተሳቲፎም ነይሮም። እቲ ጽምብል ምስ ኤርትራን ኤርትራውያንን ከምኡውን ምስ ኤርትራዊ ባህሊ፣ ታሪኽ፣ መንነትን ክብርታትን ብዘላሊ እንግዶት ዝተሰነየ ነይሩ። ኣብ ከተማ ከረን ብምኽንያት ጽምብል ናጽነት ምርኢት ንዝሓለፈ ታሪኽ ቃልስን ናጽነትን ምኽባር ልኡላውነትን ከምኡውን ሕብረ ብሔራዊ ብዙሕነትና ዝውክል ካርኒቫል ተኻይዱ። ወኪል ኤሪና ኣልማዝ ወልደ ገብርኤል ጸብጻብ ኣለዋ። ህዝቢ ኤርትራ ኣብ ውሽጢ ሃገርን ወጻእን ነዛ ብደም ሰማእታት ዝረኸባ ርእሰ ኩለን በዓላት ዝኾነት መዓልቲ ብዝተፈላለየ መሰናዶታት ኣብ ምጽምባል ይርከብ። ኣብ ከተማ ከረን ከም ኣካል ናይቲ መስመርና ድርዕና ብዝብል ቴማ ዝጽምበል ዘሎ በዓል ናጽነት ብ22 ግንቦት ምርኢት ካርኒቫል ተኻይዱ። ኣብዚ ብኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ዝተኸፍተ ካርኒቫል፣ ነበርቲ ሸሞንቲኤን ምምሕዳራት ከባቢ ዘዳለውኦ ምዕሩግ ትሕዝቶ ኣብ ቀንዲ ጎደናታት እታ ከተማ ቀሪቡ። ጎኒ ጎኒ እዚ ንሕብረ ብሄራት፣ ባህላዊ ኣልባሳትን ትልሂታትን ዝውክል መደብ፣ ግጥሚ፣ ድራማን ደርፍን ዘጠቓልል ስነ ጥበባዊ መሰናድኦ፣ ከምኡ እውን ኣብ ከተማ ከረን ዝርከባ ፋብሪካ መድሃኒት ኣዘል እትርከበን ምስ ጥዕናን ሕርሻን ኣብ ዝተሓሓዝ መዳያት ዝነጥፋ ኣፍረይቲ ትካላት ምህርተን ንምርኢት ኣቕሪበን። ተሳተፍቲ ኣብ ዝሃብዎ ርእይቶ፣ ምርኢት ካርኒቫል ምስልና ኣንፈት ጉዕዞናን ዝእምት፣ ንሓድነትና ዘደልድል፣ ንጽምብል ናጽነትና ድማ ዝያዳ ድምቀት ዝውስኽ ምዃኑ ብምጥቃስ፣ ብኹለን ምምሕዳራት ከባቢ ንዝተገብረ ምድላዋት ሞጒሶም። መለለዪ ኤርትራን ኤርትራውያንን ናብ መስመርካ ጸኒዕካ ምምካት እዩ። ሳላ ከምኡ ዝገበረ እንሆ ሎሚ ንኹሉ መሓላኻታት ሰጊርና ናብ ራህዋን ምዕባለን ንስጉም ኣለና። እንቋዕ ናብ መበል 34 መዓልቲ ናጽነትና ኣብቅዓና። መስመርና ድርዕና። ኣልማዝ ወልደ ገብርኤል ካብ ኣገልግሎት ዜና ዞባ ዓንሰባ ከረን። ነመስግነኪ ጋዜጠኛ ኣልማዝ ወልደ ገብርኤል ካብ ከረን። ናብ ካልእ ዜና ምስ ንሰግር፣ ጽምብል ናጽነት ኤርትራ መስመርና ድርዕና ብዝብል ቴማ ምትሕብባር ማሕበረ ኮማትን ኤምባሲታትን ኣብ ሪያድን ጅዳን ስዑድ ዓረብ ከምኡውን ካይሮ ግብጺ ብዓቢ ድምቀት ተኸቢሩ። ገረመስቀል ገረዝጊሄር ጸብጻብ ኣለዎ። ብ22 ጉንበት ኣብ ሪያድ ተምሃሮ ኣህጉራዊ ቤት ትምህርቲ ማሕበረ ኮም ኤርትራውያን ብዘቕረብዎ ትሕዝቶ ኣብ ዝፈለመ መደብ፣ ኣቦ መንበር ማሕበረ ኮም ኣቶ ተስፋይ ተኽለ ንትርጉም ናጽነትን ንድምቀታት ዝካየድ ጽምብልን ዝምልከት ቃል ኣስሚዑ። ፈጻሚት ጉዳያት ኤምባሲ ኤርትራ ኣብ ስዑዲ ዓረብ ወይዘሮ ወይኒ ገረዝጊሄር ብወገና፣ ቅኑዕ ፖለቲካዊ መስመርና ብንጹር ራእይ፣ ብቑዕ ኣወዳድባ፣ ስትራቴጂያዊ ኣመራርሓን ውፉይ ህዝብን ሰራዊትን ዝተደርዐ ምዃኑ ንሓይሊ መኸተና ተወሳኺ ሓይሊ ከም ዝኾነ ብምጥቃስ፣ ንመላእ ህዝቢ ኤርትራን ሓይልታት ምክልኻሉን ዮሃናኣ ገሊጻ። ኣብቲ ብሃማደኤ ብዝተዳለወ ምርኢት ያታዊ ናውቲ፣ ብመንእሰያትን ዓበይትን ዝቐረበ ምርኢት ባህላዊ ኣልባሳትን ትልሂታትን፣ ከምኡውን ብግጥምታት ዝማዕረገ መደብ፣ ብምኽንያት መበል 34 በዓል ናጽነት ክካየድ ኣብ ዝቐነየ ግጥማት ኩዕሶ እግሪ ዝተዓወተት ጋንታ ተሸሊማ። ማሕበረ ኮም ኤርትራውያን ነበርቲ ጅዳን ከባቢኣን ብ21 22 ጉንበት ኣብ ዘካየዶ ተመሳሳሊ መደብ ድማ፣ ንኹሉ ኣባል በብዕድሚኡን ጾትኡን ዘሳተፈ ኮይኑ፣ ተምሃሮ ኣህጉራዊ ቤት ትምህርቲ ማሕበረ ኮም ብዘቕረቦ ጥበባዊ ትሕዝቶ ደሚቑ ምንባሩ እቲ ዝበጽሓና ሓበሬታ ኣፍሊጡ። ኣብቲ ጠቕላሊ ቆንስል ኣቶ ዓብዱራሕማን ዑስማንን ኣቦ መንበር ማሕበረ ኮም ኣቶ ዓብደልቃድር ማልክን ዝርከብዎም ሰብ መዚ ዝተሳተፍዎ ስነ ስርዓት፣ ንሃገራዊ ክብርታት ዝኹልዕ ግጥምታትን ጣዕመ ዜማታትን ቀሪቡ። እዚ ከምዚ ኢሉ እንከሎ፣ ብምትሕብባር ማሕበረ ኮም ኤርትራውያን ነበርቲ ካይሮን ኤምባሲ ኤርትራ ኣብ ግብጽን ዝተዳለወ ጽምብል ብ21 ጉንበት ተኻይዱ። ኣብቲ ብርክት ዝበሉ ዜጋታት ዝተሳተፍዎን ብባህላዊ መሰናድኦታት ዝተሰነየን መደብ፣ ፈጻሚ ጉዳያት ኤምባሲ ኤርትራ ኣቶ ኣማን ዓብደልዋስዕ ኣብ ዘስምዖ መደረ፣ ጽምብል ናጽነት ጎኒ ጎኒ እቲ ዝፈጥሮ ሓጎስን ደስታን ረዚን ሓላፍነት እውን ከም ዘሰክም ብምጥቃስ፣ ዜጋታት ነዚ ብግቡእ ተገንዚቦም መድረኻዊ ሓላፍነቶም ኣብ ምትግባር ብንቕሓት ክሳተፉ ኣዘኻኺሩ። ኣብ ዝሓለፈ 34 ናይ ናጽነት ዓመታት ብዝተኻየደ ጻዕርን ዝተወስደ ስጉምታትን ኣብ ዞባ ዓንሰባ ዝርግሐን ተበጻሕነትን ማሕበራዊ ኣገልግሎታት ዕቤት ከም ዘመዝገበ ተገሊጹ። ንጸብጻብ ወኪል ኤሪና ተኸኣ ገብረ ቅዱስ ሚካኤል ሓድጉ ከቕርቦ እዩ። ኣብ ዞባ ዓንሰባ ኣብ ዝሓለፈ ናይ ናጽነት ዓመታት መሰረታዊ ማሕበራዊ ኣገልግሎታት ብሓፈሻ፣ ጥዕና፣ ትምህርቲ፣ መጓዓዝያን መራኸቢታትን ድማ ብፍላይ ንምብጻሕ ዝተኻየደ ጻዕሪ ዝምስገን ገስጋስ ከም ዘመዝገበ ተገሊጹ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ብምኽንያት ጽምብል ናጽነት ኣብ ዝገብሮ ቃለ መሕትት፣ ኣብ ፈለማ ዓመታት ናጽነት ኣብ ንኡስ ዞባታት ከረን፣ ሓጋዝን ዒላ በርዒድን ዝተሓጽራ ሸውዓተ ትካላት ጥዕና ከም ዝነበራ ብምጥቃስ፣ ኣብዚ እዋንዚ ናይ ኣስታት 560 ሚእታዊት ዕቤት ብምምዝጋብ 39 በጺሐን ከም ዘለዋ ኣብሪሁ። እተን ኣብ ስፍሓትን ዓይነትን ኣገልግሎት ጥዕና ዝምስገን ለውጢ ዘምጽኣ ትካላት፣ ሓደ ዞባዊ መወከሲ ሆስፒታል፣ ሰለስተ ኮማዊ ሆስፒታላት፣ ሓሙሽተ ማእከላት ጥዕናን 29 መደበራት ጥዕናን ከም ዝኾና እውን ገሊጹ። ንኣገልግሎት መጓዓዝያ ብዝምልከት ድማ፣ ካብ ከረን ተበጊሰን ናብ ንኡስ ዞባታት ገለብ፣ ሃበሮ፣ ሓልሓል፣ ሓመልማሎን ኣስማጥን ኣገልግሎት ዝህባ ኣውቶቡሳት ሓራት ከም ዘለዋ ዝሓበረ ኮሎኔል ተስፋጽዮን፣ ዋላ እኳ ቅርጺ መሬት ናይቲ ዞባ በዳሂ እንተኾነ፣ ብምትሕብባር ህዝብን መንግስትን ንምስፍሑን ንምምዕባሉን ብዕቱብ ይስራሕ ከም ዘሎ ኣረዲኡ። ብዘይካዚ፣ ኣገልግሎታት ኤሌክትሪክን ቴሌፎንን ኣብ መላእ እቲ ዞባ ንምስፋሕ ተሰላሲሉ ዘሎ ንጥፈታት መሰረት ንዝበለጸ ዕዮ ኣንጺፉ ከም ዘሎ ሓቢሩ። ኮሎኔል ተስፋጽዮን ግርማይ ኣብ መወዳእታ፣ ምጥርናፍ ዓድታት ዝተማልአ ማሕበራዊ ኣገልግሎታት ንምርካብ ዘለዎ ተራ ቀሊል ስለ ዘይኮነ፣ ንምዕዋቱ ምስ ኩሎም ዝምልከቶም ኣካላት ይስራሕ ከም ዘሎ ኣፍሊጡ። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ስዒቡ ኣቐዲሙ ካብ ጎደና ሓርነት ንሃዋህው በዓል ናጽነት ዘንጸባርቕ ብቐጥታ ክመሓላለፍ ናብ ዝጸንሐ ነስግረኩም። ብወገንና ርሑስ በዓል ናጽነት፣ ብሩኽ ምሸት።